ዝዓበሮ ዘማስል። ውይ፣ ኣቲ ሄርሜላ ክንደይ ትጭክኒ። ክንደይ ትጭክኒ። ኣብ ልዕሌኺ ከሎ ሃዲ ተፈጺሙ። ሓልዮት ተኻይዱ። ዋ፣ እሞ እቲ ዝገበሮስ ነዚ ክፈድዮ? ኩሎም ሓደ። ኖ፣ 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 ይጻወተካ እየ ዘለኹ። እይ። ደሓን ኣነ ኮካ ክሰቲ እየ። ዋ፣ ስተይ እምበር። ደሓን ኮካ ክሰቲ። ዋ፣ ስተይ እምበር እንታይ ጸገም ኣሎ? መስተ ደኣ ጸገም ኣለዎ እምበር፣ እንታይ ከ ጽቡቕ ነገር ኣለዎ? ክብራ፣ ዘይትገድፍኒ እንታይ እየ ገይረኪ? ንስኺ እምበር ግደፊ። ናብራኺ ትበትኒ። ብትን ይበል። ኣይ፣ ብትን ይበል? እወ፣ ካብዚ እምነትን ክብረትን ዘይብሉ ናብራ እዚ ብትን እንተበለ ሓይሽ። ኣታ እንታይ ኢኻ ዘይትርድኣኒ ወደይ? ቧ፣ ኣብ ዘይንገር ቦታ ዲኺ ደለኺ? ኣታ ኣይኮነን፣ ምስ ሰባት ስለ ዘለኹ እየ። ምስ መን ሰባት? ኣታ ሮቢ እንታይ ኮንካ ኢኻ? በየን በየን ደኣ? ቁሩብ ኣርሕቕ ኣቢለ ኣለኹ። ዋ፣ ገይሽካ? ኖ፣ ኖ፣ ምጋሽሲ ኣይገሽኩን። እሞ ኣብዚ ከተማ እንድሕር ሃሊኻ ደኣ ኣየናይ ርሑቕ ቦታ ሃሊ? እሞ ድማ ንበዓል መኪና። ብዝኾነ መንገዲ ጆሴ፣ በቃ ቅልጥፍ ኢላ ክትውዳእ ኣለዋ እዛ ጉዳይ። እሞ ካብ ቤት ፍርዲ ወጻኢ ካልእ ኣማራጺ ዘየሎ ከኣ ኮይኑ ቴርና? እሞ እንተኾይኑ ደኣ ንዓኣቶም ሽማግለ ኢሉ ዘየቕረቦ? ንሳቶም ደኣ እሞ እንተ ኤልሱ? እሂ፣ እንታይ ንሳቶም ደኣ እሞ እንተ ኤልሱ? ንኹሉ ሕማቕ ተግባራቱን ኣካይድኡን እናተቓወሞስ ከመይ ኢሎም ከ ሕራይ ክብልዎ? ስለ ዘልዓልኩኻ ዶ ኣይኮንኩን ትዛረብ ዘለኻ? ኣበይ ኣለኻ? ኣበይ ኣለኻ? ደልየካ ኣለኹ። እንታይ ደሊኻኒ? ደልየካ ኣለኹ እንድየ ዝብለካ ዘለኹ። ኣበይ ከም ዘለኻ ጥራሕ ንገረኒ። ቆጸራ ከም ዘለኩም ነጊርኩሞም ድዩ? ውይ፣ ሓቂ ሓይሽ፣ እቲ ጉዳይ ኣብ ቤት ፍርዲ ከም ዝበጽሐ ነጊረዮም እምበር፣ እዚ መዓልቲ ቆጸራና ኣይበልክዎምን። ሓንቲ ሕቶ ዶ ክሓተካ? እንታይ ዓይነት ሕቶ? እንታይ ዓይነት ሕቶ እሞ ክብለካ እየ? ሓንቲ ሕቶ ዶ ክሓተካ? እሞ ኣነ ኸኣ እንታይ ዓይነት ሕቶ እብለኪ ኣለኹ? ዓይነቱ ደኣ ምስ ተሓተትካዮ ትሰምዖ። ጥራሕ እስኻ ብቕንዕና ክትምልስ ድልው ኩን። ኦኬ፣ ተቲ። እንታይ ኮይኑ እቲ ጆሲ ሽማግለታቱ ዘይገበረኩም? እንታይ? እንታይ ኮይኑ ሽማግለታቱ ዘይገበረኩም? እዚ ንዓይ ዝምልከት ሕቶ ኣይኮነን። ንዓኻ እንድየ ዝሓተካ ዘለኹ። እሞ ኣነ ኸኣ ክምልሶ ዝኽእል ሕቶ ኣይኮነን፣ ኣይምልከተንን ይብለኪ ኣለኹ። ካብቲ ሕቶ ንምህዳም ድዩ? ስምዕኒ፣ እዚ ትሓትኒ ዘለኺ ሕቶ ንዓይ ዝምልከት ኣይኮነን፣ ንዕኡ እዩ ዝምልከት እብለኪ ኣለኹ። ስለምንታይ ሽማግለታት ኣይገበረናን ንዕኡ ይምልከት። ግድን ክፈልጦ ኣለኒ መልሱ ትብሊ እንድሕር ኮንኪ ግን፣ ኬድኪ ንዕኡ ክትሓትዮ ትኽእሊ ኢኺ። እንታይ ኮይነ ደኣ እየ ነዚ ብዕሉግ ዓርክኻ ከይደ ዝሓተትኮ? እንታይ ኮይነ ኢልኪ ዲኺ ንዓይ ትሓትኒ ዘለኺ? ንዘየገድሰኪ ነገር ዲኺ ትሓትኒ ዘለኺ? ዘየገድሰኒ እሞ ኣይሓትትን እየ ከማን። እዚ ግን የገድሰንን ፈረቓን። እሞ ዘገድሰኪ እንድሕር ኮይኑ መልሱ ካብኡ ርከብዮ ከኣ እብለኪ ኣለኹ ኣነ። ንሕና ስለምንታይ ኣይገበርካናን ኢልና ንሓተሉ ምኽንያት ከኣ የብልናን። ሓቀኛታት ተትኾኑ ደኣ ክትብልዎ ነይርኩም እምበር፣ ትሓትዎ ነይርኩም። ሓቀኛታት ዲና ዘይሓቀኛታት ንነብስና ባዕልና ንፈልጣ። ከምኡ ንብለሉ ምኽንያት ከኣ የብልናን። ቅንዕና ተዘይሃልዩ ከመይ ኢሉ ክህሉ? እምበር ንስኻትኩም ከለኹም ዶ ካልእ ሰብ መምጸ? ሕጂ እውን ደሓን። ንዓይ ዝምልከት ሕቶ ኣይኮነን እብለኪ ኣለኹ። ሕጂ ግን ግደፍኒ። ናብ ካልእ ጓል መንገዲ ንኺድ። ጓል መንገዲ ኣይኮነን። ክትሃድመሉ ስለ ዝደለኻ እምበር እቲ ቀንዲ መንገዲ እዩ። ስለምንታይ ክትምልሰለይ ከም ዘይደለኻ ግን ተረዲኡኒ ኣሎ። ስለምንታይ ክምልሰልኪ ዘይደለኹ እኮ ኣይኮነን። እቲ ትሓትኒ ዘለኺ ሕቶ ንዓይ ዝምልከት ሕቶ ኣይኮነን። ንዝምልከቶ ኣካል ኪዲ ሕተትዮ እብለኪ ኣለኹ። ሕጂ ግን ግደፍኒ። ምስዚ ሰብ እዚሲ ፈጺምካ፣ ፈጺምካ በቃ ኣብ ሓደ ነጥቢ ክትበጽሕ ኣይትኽእልን ኢኻ። ኣይፋልካ ደሓን፣ ንስኻ ግድእ ኢልካ፣ ርግእ ኢልካ። ከመይ ገይረ ክርግእ እሞ? ዝረግእ ዶ ይገብር ኣሎ እዩ? ዘርግእ ዶ ይገብር ኣሎ እዩ? ክብሩ ተግባራቱ እዩ ትርእየን ኣለኻ። ካብ መጀመርያ ኣትሒዙ ትማሊ ከምኡ ግበር፣ ከምኡ ግበር። ኣታ እሞ ጸርጺርካ ኣይከውን እዩ። ቀስ ኢልካ፣ ህድእ ኢልካ እዩ። እንደገና ግደፈና፣ ስቕ ኢልካ ከምኡ ይትበል፣ ዓብኒ። ንስኻ እንዲኻ ዓቢ፣ ንስኻ ህድእ ኢልካ፣ እዚ ኢልካ እንድሕር ኬድካ፣ ይመጽእ። ኣይከውንን እዩ። ምስማዕ ኣብዩኒ ተዛሪበ ኣፈይ ደም ወፅየ። ኣሞ በዚ እሊ ኢልና፣ በዚ እሊ ኢልና ንዛረብ። እሊ ኢልና። እዋ፣ ብልዕ እባ። እንታይ ደኣ ኢድኪ ሒዙኪ? ኖ፣ ይበልዕ ኣለኹ። ኖ፣ ኣበላልዓ ከም ኣይኮነትን እንድያ። ጽንሓ ርእኪ። ርጎ ትፈቱ ዲኺ ዋላ? ደሓን ኣታ ጆን። ደሓን፣ ደሓን፣ እዚኣ ሓንቲ፣ ሓንቲ፣ ሓንቲ። ሓቃ እንዲኺ ደኣ ከይትረጉዲ። በፍንጫ ክትኣቱ ትኽእል ኩላ ሰንዳ ሓፂ ከመይ ጌርኪ ክትረጉዲ ትደሊ? ቁሩብ ኣትሊስት ታተሓዘኺሲ ክትከውን ኣለዋ። ኣያ በየነ፣ እዚ ወዲ መገዱ ስሒቱ እዩ ዘሎ። መገዱ ስሒቱ ጥራይ ተኸዳ ጸዲፉ በሎ እምበሪ። ብሓደ ኣፊቱ ንሕና ብኾፍና ከለናሲ ካብ ሰብ ከም ዘይተወልደ ሽማግለታት ክዕድግ? ነውሪ፣ ነውሪ፣ ነውሪ። ከምዚ ተሰሚዑ እኳ ኣይፈልጥ። ንዓ ደኣ ከምኡ ዘግብሮ ዘሎ ነገር ካልእ ነውሪ ኣሎ። ጽያፍ ዝኾነ ነገር። ዋ፣ እንታይ ጽያፍ ውታ? ትም በል ደኣ ናይዝስ ንበይኑ እዩ፣ ንበይኑ። ኣቦና ይገበሮ፣ ኣባሓጎና ይገበሮ። ብላሽ ዝኾነ ፍጥረት ብላሽ። ዋ፣ እሞ እንታይ እባ ኣተንበሃልና? እዚ ድርባይ እዚ፣ ዋይ ኣነ ጸሃየ ኣነ። ክሓተኪ እንዶ። ሓፋር ኢኺ ሓቀይ? እዋ፣ ኣይኮንኩን። ዋ፣ ኢኺ እምበር። ክስካብ ሕጂ እኮ ቅንዕ ኢልኪ ዘይረኣኽኒ። ኣነ ሓቂ ዘረባ ዓይኒ ንዓይኒ እናተረኣኻ ምዕላል እየ ዝፈቱ። ኣይመስለክን? እዋ። ቅንዕ እባ በሊ። ቅንዕ ኢልኪ እባ ርኣይኒ። ነዚ መልክዕኺ ደኣ እሞ ከመይ ገይረ ከስተማቕሮ እየ? ኣትሊስት ክርእየኪ ኣለኒ። ክላእ፣ ዓይነይ ኮይነ ኢልካዮ። ኖ፣ ኖ፣ ኖ። ኣመና ጽብቕቲ ኢኺ። እታ ሓንቲ ጸገምኪ ዘይምዝራብን ሕፍረትን ጥራይ እያ። ሰምሃር፣ ንሕና ሕጂ ክንተሓፋፈር ደይኮንና፣ መደብናን ሓሳብናን ጽቡቕ ጌርና ክንገላለጽ እዩ ዘለና። ፍትወትናን ፍቕርናን ካብ ግዜ ናብ ግዜ ከነዕቢ እዩ ዝግባእ፣ ሓቀይ? ውይ፣ ኣቲ ሄርሜላ ክንደይ ትጭክኒ። ክንደይ ትጭክኒ? ኣብ ልዕሌኺ ከሎ ሃዲ ተፈጺሙ። ሓልዮት ተኻይዱ። ዋ፣ እሞ እቲ ዝገበሮስ ነዚ ክፈድዮ? ኩሎም ሓደ ጨነውቲ። ንስኺ እዝን እትን ከይበልኪ ንዓኺ ዘዋጽኣኪ ጥራይ ፈጽሚ። ዝኾነ ሰብ ቅድሚ ነብሱን ቅድሚ ጾሙን ዝሰርዖ ነገር የብሉን። እስኺ ኸኣ ንዓኺ ዝሓይሽ ነገር ኣቐድሚ። ኣይ ንስኽስ። እዋይ ንስኽስ ኣይትበሊ። ኣነ እዋይ ንስኽስ ክብለኪ ዝግበኣኒ። ኣብ ልዕሌኺ ጭካነ ተኻይዱ ከሎስ እስኺ ሓልዮት ተርእይሉ ምኽንያትስ እንታይ እዩ? ሰብ ከኣ ስለ ዝሰትሮ እዩ እምበር ነናቱ ምስጢር እኮ ኣለዎ። ዕብጥ ኣቢልዎ ስለ ዝኸይድ ግን ምስ ማንም ኣየስተንፍሶን። ሰምሃር፣ ሰምሃር፣ እንታይ ትሓስቢ ኣለኺ? ወላ ሓንቲ፣ እንታይ ክሓስብ ደኣ? ሓቂ ሓይሽ እንድዒ እምበር ዝም ምባል ተብዝሒ ኣለኺ። ኣነ ምሳይ ክትህልዊ ከለኺ ንሓጎሰይ ሓጎስ ክትምልእሉ፣ ማለት ሕጉስቲ ሰብ ክትኮኒ እየ ዝደልየኪ። ምናልባት ዘይተዋሕጠ ወይ ከኣ ደስ ዘይብለኪ ነገር ተሎ ከኣ ግልጺ ኮንኪ ኣዕልልኒ። ግልጺ ኮይንና ከነዕልል ዘለና። ኣብ መንጎና ዝሕባእ ነገር ክህሉ የብሉን። ሃ? እንታይ ዝሕባእ? ማለተይ፣ ናትና መደብ እንድሕር ኣምላኽ ተሓዊስዎን ፈትይዎን፣ ሰብ ሓዳር ኮይና ተጠሚርና ክንነብር ኢና ንሓስብ ዘለና። ድሓር ከኣ ሓደ ልቢ ክህሉ ኣለዎ። እንታይ ድየ ክብለኪ ደልየ? ነንበይነን ልብታት ሒዝካ ብሓንሳብ ክትጓዓዝ ብጣዕሚ እዩ ዘጸግም። ልብና ብዛዕባ ፍቕርናን መጻኢ ህይወትናን እምበር ካብ ካልእ ነገራት ናጻ ክኸውን ኣለዎ። ትሩፍ እዩ። ኣንታ እንታይ ኢኻ ትብለኒ ዘለኻ? ናይዚ ደኣ መርመም እዩ፣ መርመም እዩ፣ መርመም፣ መርመም፣ መርመም። ዋ፣ ኣንታ ደሓን ዘይነበረን? እንታይ ክድሕን ኢልካዮ ኢኻ? ምስ ዘይደሓን ቀሪብካ ዶ ደሓን ኣሎ እዩ? ብሓደ ኣፊቱ ዘጣየሶ ግሩም ዝኾነ ናብራ እናሃለዎሲ ካልእ ሰበይቲ ኢልካ ኣሎ? ኣንታ እንታይ እኩይ ረኸቦ? እንታይ እኩይ ክረኽቦ ደኣ ንባዕሉ እኩይ። ያያያያያያያ፣ እዚ እኩይ ርኤኻ? ከምታ ነዴና ሄዋን ዘጋገያ እሞ ብኣቢሉ ነቦና ኣዳም ዘስሓቶ፣ ከምኣ ረኺብዎ ኣሎ። ብዝኾነ ሰዓት 4 ቆጸራ ኣለኒ። ምስ መን ኣታ? ምስኡ? ምስኡ እወ። ንስኻ ኸኣ ክትፈልጥ፣ ምሳይ ክትከይድ፣ ኣቐዲምካ ክትፈልጥ ኢለ እየ ዝሕብረካ ዘለኹ። ንስኻ ከም ዝሰማዕካዮኸ እፈልጥ ድዩ? ኣበይ ክፈልጥ ደኣ? ኣይተፈለጥኩን እንድዩ ዝብል ዘሎ። ያኢ ገመል ሰሪቑ ክሕባእ። ዋይ ህውከት! ኣታ እታ ሰበይቱኸ? ይዋእያ ሰበይቱ ደኣ እንታይ ክትፈልጥ ኢልካያ ኢኻ? ኦይ፣ በል ንሳ እኳ ከይትሰምዖ ነፋስ ዘይመንቁዑ እዚ ነገር። ትስምዓዮ። ሰራቒ ሓዳሩ ክቃላዕ ጥራሕ እዩ ዘለዎ። እንታይ ማለት? እንታይ ማለት ደኣ? እንታይ ማለት ክበሃል ዝግብኦ ንሱ እዩ፣ ግዕዙይ። ከምኡ ይትበል። ንዓሻ እኮ ለባም እዩ ዝሰትሮ። ነገር ሃላይ ሰብ ኩሉ ወዮ ስለ ዝኾነ፣ ካብ ክትድርግሖ ክትዓብጦን ክትሰትሮን እዩ ዝሓይሽ። ኣንታይ እያ እሞ ንዓና ክበረ ከይከውንሲ፣ ንዓኣ ከም ዘይሰብ ቆጺሩ ምስኪነይቲ ከም ኣድገ በቕሪ ፍንጭራዕ ክብል። ኣብ ልዕሊ ኣኽብሮት እንተዝህልዎ ዶ ከምኡ ገይሩ ኢልካዮ? እሞ ኣኽብሮት ዘይፈልጥ ሰብ እንታይ ኣኽብሮት ኣድልዎ? ኣኽብሮት ኢኻ ትቕንጥጦ። ደሓን ደሓን፣ ኩልኻ ሓደ ይክወኒ ወዲ ሓወይ። ሓዲኻ ክጸድፍ ከሎ ሓዲኻ ዘድሕን ክኸውን፣ ሓዲኻ ዕረ ክኸውን ከሎ ኸኣ ሓዲኻ ኸኣ መዓር ኢኻ ክትከውን ዘለካ። ጸሃየ፣ ንሱ ተጋግዩ እናበልካ ንስኻ ኸኣ ካልእ ጌጋ እንድሕሪ ፈጺምካ ደኣ እሞ ካብኡ እንታይ እዩ ክፈልየካ? ደሓን ኣያ፣ ንራኸብ እሞ ጥራሕ ናይ ናቱስ ቀሰ ኢልና ክንሪኦ ኢና። እወ፣ ርግእ ምባል የድሊ። ዋላ ሕጂ ምስኡ ክንራኸብ ከለና ርግኣት ከድልየካ እዩ። ምኽንያቱ ካብ ሕሩቕ ዕሩቕ ዘረባ እዩ ዝወጽእ። ከይሓረቕካ ህድእ ኢልካ ተዛረቦ። ሰማሪ ሽኮር፣ እስኪ ሕጂ ብዛዕባ ህይወትና ነዕልል። ብዛዕባ ህይወትና ደኣ እንታይ ከነዕልል? እዋ፣ እንታይ ኮንኪ ሰማር? ኣውራ እምበር ብዛዕባ ህይወትናን መጻኢ መደብናን ክንዘራረብ ኣለና። ኣይመስለክን? ጽቡቕ ጌርና እኮ ክንላለን ክንፋለጥን ኣለና። ሕራይ በል። ኣነ ዶ ክጅምረልኪ? መቸም ክሳብ ሕጂ ዝፈልጦ ነገር የብለይን ክብለኪ ይክእልኒ። ምኽንያቱ ኣብ መንጎና ዝጸረየ ሓቂ ክህሉ ስለ ዘለዎ። ስለዚ ብዛዕባ ዘሕለፍክዎ ናይ ፍቕሪ ህይወተይ ከዕልለኪ። ኦኬ። ጓል ዓርኪ ነይራትኒ። ነዊሕ እዋን ብሓሳብ ቀጺልና። ናተይ ሓሳብ ተመርዒና ብሓንሳብ ክንነብር እዩ ነይሩ ድሌተይ። ንሳ እውን ካብኡ ዝተፈለየ ሓሳብ ኣይነበራን። ብኸምዚ ክሳብቲ ናይ መጨረሻ ናይ ፍቕራዊ ጉዕዞ እናተጓዓዝና ኣብ መንጎ ጋሻ ሓሳብ መጺኡ። እዚ ጋሻ ሓሳብ እዚ ማለት ናይ ካልኦት ናይ ኣሕዋታ ዝመጸ ኣጋጋዪ ድፍኢት እዩ ነይሩ። ልዕሊ ሓዳርን ቆልዑት ወሊድካ ብኽብሪ ምንባርን ናይ ወጻኢ ምኻድ ድሌታ ኣዝዩ ዓቢ እዩ። ብዙሕ ግዜ ክምዕዳን ክመኽራን ፈቲነ። ፈቲነ ጥራይ ዘይኮንኩ ከማን ኣዝየ ጽዒረ። ግን ክዕወተላ ኣይከኣልኩን። ስለዚ ፍቕርና ብኸምዚ ክቕጽል ኣይከኣለን። እቲ ነዊሕ ጠሚቱ ዝጀመረ ፍቕሪ ፍሕት ከይበለ ቀልጢፉ ተቖጽዩ። ነዚ መስል ኩሉ ናይ ፍቕሪ ዝሓለፈ ህይወተይ። ሕጂ ድማ ፈጣሪ መናብርቲ ኢኹም እንተኢልና፣ ምሳኺ ኣዝያ ጽብቕቲ ሰብ ተፋቒርና ኣብ ውላድን ካልእን ክንበጽሕ ናይ ወትሩ ድሌተይ እዩ። ንስኺ? ኣነ ደኣ እንታይ እሞ ክብለካ እየ? ኩሉ ዝሓለፈ ትነግርኒ። ሕሉፍ እኮ እቲ ብኻልኦት ክሰምዖ ዘይብልካ ተደይ ኮይኑ። ማለት ሕሉፍ ሕሉፍ እዩ። ንዓይ ብሕጂ ንሓስቦ ዘለና ህይወት እዩ ዘገድሰኒ። ገዛ ከላ ግዜ። እሂ፣ ናይ ደሓን? ክዳነይ ገለ ቀይረ ኣለኹ። ኦኬ፣ በቃ እሞ ብዙሕ ኣይትሰከፍ ኢኻ። ሰብ ነንገዛእ ርእሱ ዝጥዕሞ እዩ ዝገብር፣ ሕራይ ዶ? ቀስ ኢልካ ረጊእካ ዘዋጸካ ባዕልኻ ሓሲብካ ወስን። ኦኬ። በቃ፣ ብዙሕ ከይኮረኻ፣ ብዙሕ ከኣ ገጽ ከይሃብካ ቅረቦ ኢኻ። በዚ ኣይትሰከፊ። ሄሉ፣ ኣነስ በቃ ሕልናይ ምግባር ኣቢኒ። እሞኸ? ክነግራ እየ። ዎ፣ ኣቲ? ኢሂ። ኣነስ ከምኡ ክትገብሪ ይመርጸልክን እየ። ስለምንታይ? ጽቡቕ ስለ ዘይኮነ። ንዓይ ዶ ንዓኣ? ንኹልኽን። ብኸመይ? ንዓኺ ጽቡቕ ዘይኮነሉ ምኽንያት፣ ኣብ ክንዲ ተዓራቒት መናቖቲት ክትበሃሊ ኢኺ። ንዓኣ ኸኣ እቲ ዝካየድ ዘሎ ናይ ዕርቂ መስርሕ ፋሕ ከተብልላ ኢኺ። እዋ፣ መስርሕ ናይ ዕርቂ ድዩ ዝካየድ ዘሎ? እንታይ ደኣ? መስርሕ ምፍልላይ። እቲ ንምፍልላይ እተሓሰበ እውን እኮ ለባማትን ዓበይቲ ሰባት ተደኣ ረኺቡ ናብ ዕርቂ ክቕየር ይኽእል እዩ። ኣነ እኮ ዝገርመኒ ዘሎስ ናይ ብልብኺ ዲኺ ክዕረቑ ትሓስቢ ዘለኺ? እዛ ቦታ ኣርጢብካ ዶ ነጊርካዮ ኢኻ? ኣንታ ክጠልም እንተዘይደልዩ ብቦታ ከመኽኒ ይክእልን እዩ። ኣርጢበ ነጊረዮ እየ። እዋእ፣ እሞ እንታይ ደኣ ክንድዚ ደንጉዩ? ደንጉዩ ተመጺና እውን ደሓን እዩ። ብኡ ገይሩ ሸረብ ደኣ እምበር። ሰብ መቸም ሓንሳእ ነታ መገዲ እንተስሒትዋ ጸገም እዩ። ኔባ በሎ ዝጉስሩጥ እዚሲ። ዓይንኻ እናረኣኻ ዶ ሸኻ ገዲፍካ ዳንዴር ትረግጽ ኢኻ ወደይ? ባዕልኻ ፍጉም ትኣቱ ዝደፋእካ ዘይብልካ። ካብዚ ከምዚ የድሕነና እዩ ዘብል፣ ካልእ እንታይ ይበሃል ኮይኑ? ግርም እዩ። ደንጒኩም ዶ? ኣሓ፣ ዋዕዳ ሕጂ መጻእካ እምበር። ኤልሱ፣ ኣነ እቲ ዝሓይሽ እዩ ዝበልኩዎ ነጊረኪ ኣለኹ። ኣሃ፣ ንስኺ ግን እቲ ዝመስለኪ ግበሪ ዲኺ ትብልኒ ዘለኺ? ኤልሱ ሓፍተይ፣ ከምኡ ክብለኪ ደልየ ነይረ እንተዝኸውን ከኣ እሞ ብዙሕ ዘዛርብ ኣይነበረንን። እንታይ ደኣ? ኣነ ዋላ ዕቃበታት እንተለና ኣንጻር እምነት ሰብኡትና ኣይንኺድ በሃሊት እየ። እሞ በቃ ሪሜርክዮ ኢና ንሕና ተጎተቲ ናይ ገዛእ ርእስና እምነትን ውሳነን ዘይብልና ፍጥረት። እዋይ እንድዒ ጓለይ፣ ብኸመይ ከም ዝርድኣኪ ከማን ጠፊእኒ ሕጂ። ዋ፣ ዘይከውን ዲኺ ትዛረቢ ዘለኺ? ዘይከውን እናተዛረብክስ ከመይ ኢለ እየ ክርድኣኪ ትሓስብኒ ዘለኺ? እዚ ትብሎ ዘለኻ ንስኻን ከምዚ ከማኻን ትነዝሕዎ ዘለኹም ጠቐነ እዩ። ጠቐነ እዩ? እወ ጠቐነ። እዚ ኸኣ ስቕ ኢለ ዝሰምዖ ከይመስለካ ትሕተተሉ ኢኻ። መና ከም ዝሕተትሲ ደሓን ምስዛ ዮርዳኖስ ትበሃል ጓል እ? ኣይኮነን። ሕጂ ተዛረብ። ሎኽመኛ፣ ኣብ ዘይ ዓራትካ ተጎንቢኻ ከለኻ ቀርቀብ ደኣ ከየብለካ። ኣንታ መግድዕ ደቁ፣ ደፋር ሓሳዊ። ጸሃየ። ሱቕ በል፣ ኣይትጸውዓኒ፣ ሞት ትጸውዕኻ። ኪኖ እዚ ክጽመመካ ኣይክእልን። እንታይ ከጸምም ዝኽእል ዓቕምን ሓቅን ስለ ዘለካ ኢኻ እሞ ክትጽመመኒ። ውሽጥኻ እኮ ባዶ እዩ፣ ተጓሕጒሑ እዩ፣ ትሕዝቶ የብሉን። እዋ፣ እንታይ መዓት እዩ ወደይ? ደሓን ደሓን ጸሃየ፣ ጓን ሕርቃንን ዘዛርበካ ዘሎ። እንተተዛረብካ ኸኣ ሓቅኻ ኢኻ። ንዓይ እውን ብተግባራት እዚ ካብኡ ዘይተጸበኾ ዮሴፍ ረመጽ እዩ ተደፊኡኒ ዘሎ። እንተኾነ ግን ደምስኒ ካብ ቱፍ ትብሎ ትውሕጦ እዩ ዝበዝሕ። ናይዚ ብዕሉግ ተግባራት እዚ ክወሓጥ ዝኽእል ኣይኮነን። ኣያ፣ ፈጺሙ ዘይወሓጥ እዩ። እዋ፣ በጃኻ ኢለካ እባ መልሓስካ ኣርንበለይ። ችድ! ሙሽሙሽ መፍረስ ህንጽኡ፣ መዕነዊ ቤቱ፣ መልሓስካ ኣርንብ ካብ በሃለለይ፣ ተግባርካ ግዳ ዘይትእርንብ፣ ክፋእኻን ግስርጥናኻን ግዳ ዘይትእርንብ፣ እ? ኣኽሎ፣ ኣኽሎ፣ ጸሃየ፣ ተመሊስካ ትረድኦ ገዲፍካ ኣይትእትዎ ከም ዝበሃል ንመን ኢና እሞ ክንቦ? እምበር ንሱ ደኣ ኣብ ጎልጎል ከም ዝወግሖ ዝብኢ ኣንፈቱ እንዳኣሉ ጥፊኡ ዘሎ። ኣያ በየነ፣ ኣነ ኣንፈቱ ዘጥፍእ ሰብ ኣይኮንኩን። ስቕ ኢልኩም ኣፍኩም እንዳሃበኩም ኣይትዛረቡ። ጠፊእካ እባ፣ እንታይ ትገብርን ናበይ ትስጉምን ስለ ዘይትፈልጥ ዶ ኣይኮንካን ብገደል ሸለው ትብል ዘለኻ? ኣንታ ጠባይ ግበር። ችድ! ብቱኽ! ስምዑኒ እሞ፣ ስምዑኒ ደቀያይ። ሕጂ ተቋይቑናን ተጻሪፍናን ፋሕ ጭንግራሕ ክንብል ዘይኮነ፣ ተላዚብናን ተወሓሒጥናን ፍታሕ ከነምጽእ እዩ ዝግባእ። ኣብዚ ጉዳይ እዚ ሓደ ዕድል ዝገበርናዮ ነገር ኣሎ። ንሱ ድማ እንታይ መስለኩም? ትዕግስቲ ዘይምስማዓ እዩ። ኣንታያ፣ ሕጂ እንተ ዘይሰምዐት ጽባሕ ትሰምዕ። እዚ እኮ ንፋስን ጸሓይን ዝሃረሞ ጉዳይ እዩ። እዝኒ ንዋንኡ ጓና ኮይኑ እምበሪ ምስማዕ ኣበይ ክተርፋ? ደሓን፣ እንቋዕ ደኣ ክሳብ ሕጂ ሰምዓቶ። ካብ ምስ ኮነ ብውዑይ ክሰምዖ፣ ምስ ሓለፈ እንተሰምዓቶ ይሓይሽ። ምኽንያቱ፣ ሕሉፍ ኩሉ ግዜ ዛንታ እዩ። ህሉው እዩ ግናይ። እሞ እዚ ነገር እዚ ሳበይ ዶ ሓሊፉ እዩ? ደይ ኣብኡ ዝቋማጣዕ ደሎ? ካብ ሕጂ ንደሓር ስባ የብቅዕ ይኸውን ግዲ? ብሓደ ኣፍ ዶ ልቢ ከትርር? እሂታ ዮሴፍ። ኣብ መንገድኻ ዝጸንሓካ ጎርቢ ደጊሙ ክዕንቅፈካ ዶ ተፍቅድ ኢኻ? እ? ንዓኸ? ደሓን ኣያ፣ ደሓን። ንዓይ ሓንሳብ ግደፉኒ። እንታይ ንኽትገብር ኢና ንገድፈካ? ክሳብ መዓስ እዩ እቲ ሓንሳብ? እዚ ነገር እዚ ሓንሳብ ምባል ኣየድልዮ፣ ምሕሳብ ኣየድልዮ። በጃኻ ኢለካ እባ ርእሰይ ኣይተናውጽኒ። በጃኻ፣ በጃኻ ኢለካ ኣለኹ። በጃኻ እባ። ህድእ በል ዮሴፍ፣ ህድእ። ጥቁው ሓሳብን ቁም ነገርን ህድእ ኣብ ምባል እዩ ዘሎ። እምበር ጫው ጫው ጨርባሕባሕ እዩ ዘስዕብ። ህድእ ኢልካ ረጊእካ ተዛረብ። ስምዕኒ እንዶ፣ ኣንጻር ድሌትን እምነትን በዓል ቤትካ ምኻድ ማለት እኮ ኣንጻር ድሌትካን ናብራኻን ምኻድ ማለት እዩ። ብሓጺሩስ ኣንጻር ገዛኻ ምኻድ ማለት እዩ። እቲ ኣብ እንዳ ጆሲ ተፈጢሩ ዘሎ ዕግርግርን ባእስን ናብ ገዛኻ ምዕዳም ማለት እዩ። ስለዚ ወይ ዝበሉኻ ግበረሎም ወይ ገዝኦም ግደፈሎም ድዩ? እንታይ ናብ ከምኡ ዘብጽሕ ነገር ኣሎካ? ናብ ከምኡ ዘብጽሕ ዘይብልና? ነብስና ናቐተልናን እምበር ከኣ ትብልኒ ዘለኺ። ኦ። ኦይ ትበሊ። ሕልናኻ እንዳቐተልካ ትነብር ተለኻ እኮ ነብስኻ እንዳቐተልካ ትነብር ኣለኻ ማለት እዩ። ክኸውን ይኽእል እንድዩ፣ ኣነ ግን ብኸምኡ ይርድኦን እየ። ብኸመይ ደኣ? ኤልሳ፣ ሰብ ሓዳር እንተ ደኣ ኾንካ ኣብ ኩሉ ነገራት ትረዳዳእ ማለት ኣይኮነን። እንታይ ደኣ? ትገዳደፍ፣ ሕድገት ትገብር፣ ሕድገት ምግባር እዩ ዘንብር። እምበር ጭርጽጻእ እናበልካ ኣይንበርን እዩ። እሞ መን እዩ ሕድገት ክገብር ዘለዎ? እቲ ዝጋገ ዘሎ ዋላስ እቲ ሓቀኛ? ኩሉ እኮ ቅኑዕ ኣለኹ እዩ ዝብል። እምበር ሓዴኻ ጉድለቱ እንተ ደኣ ኣሚኑ እኮ ጸገም የብሉን። ክእረም ጥራይ እዩ ዘለዎ። ክልቴኻ ቀኒዐ እየ ዘለኹ ትብል እንተ ደኣ ኾንካ ግን፣ እቲ ሰላም ዝደለየ ጥራይ እዩ ሕድገት ክገብር ዘለዎ። ስለዚስ ጓል ኣንስተይቲ ጥራሕ ደላይት ሰላም ትከውን ዘለዋ ማለት እዩ። ኣቲ ኤልሱ፣ ደለይት ሰላም ምዃን እሞ መዓስ ዝጽላእ ኮይኑ? ጸላኢና ሰላም ኣይድለ። ስማዓያ፣ ኣነ ምስ ከውሒ ኣይጋጨውን። ምስዚ ሰብ እዚ ምዝራብ ማለት ከኣ ምስ ከውሒ ምግጫው ማለት እዩ። ሰይ! ዘረባ ተኻኢሉለይ፣ ተጠቂለይ። ኣንታ ርእሲ ከውሒ፣ ንስኻ ኢኻ ከውሒ። ኣንታ ስለ እዝግሄር ክብልናኩም ደቀስ በሉ። ካብ ፈንጠጋር ዝኾነ ቃላት ምውጻእ፣ ናብ ሓደ ከምጽኣና ዝኽእል ሓሳባት ዘይተምጽኡ። ምስዚ ከመይ ጌርካ ኣብ ሓደ ምጻእ እንታያ? ምስ ሓደ ዘሪጋ ዶ ኣብ ሓደ ይምጻእ እዩ? ርእዮ በል፣ ስምዓዮ። እዚ ቃሉን እምነቱ። ትም በል። እምነት ዘይብልካ ሰብ ብዛዕባ እምነት ኣይትዛረብ። እዋእ፣ ኣነ እምነት የብለይን? እወ፣ እምነት የብልካን። እምነት እንተ ዝህልወካ፣ ምስ ኣሚንካ ዘይትጸንዕ፣ ኣብ ቃልካ፣ ኣብ ማሕላኻ ዘይትረግጽ፣ እምነት ዘለዎ ሰብ ዶ ከምዚ ንስኻ ትገብሮ ዘለኻ ገብር እዩ? ኣንታ ጎደሎ እምነት! ስማዕ ጸሃየ፣ ንስኻ ክእረም ዲኻ ትደሊ ዘለኻ ዋላ እንታይ? ኣያ፣ ድሌተይ ደኣ ፍሉጥ እንድዩ፣ እንታይ ሕቶ ደሊኻሉ? ብቐደሙሲ ዘይእሩም ምዃኑ እንዳ እዩ ዘዛርበኒ ዘሎ። ግርም፣ ንስኻኸ ክትእረም ድሉው ዲኻ? ኣያ በየነ፣ ኣይተረዳእካንን። ስማዕ እሞ፣ ዘይተረዳእክዎ ነገር ዋላ ሓንቲ ስለ ዘይብለይ፣ ከተረድኣኒ ኢልካ ኣይትሃቅን። ብሕጂ ትዛረቦ ዘረባ ድማ ምሕባል እምበር ምርዳእ ኣይኮነን። እዋእ! ኣነ ጨናፍር ቃላትን ዘረባታትን ዘይኮነ፣ እቲ ሱር ነገር እዩ ዘገድሰኒ። ኣብቲ ሱር ነገር ከኣ፣ ካብ ሱሩ ተጋጊኻ ዘለኻ ንስኻ ኢኻ። ተጋጊኻ ጥራይ ዘይኮነ፣ ዓጊብካን በዲልካን ነውሪ ፈጺምካን ኣለኻ። ኲኖ እዚ ዝዛረቦ ይብለይን ኣነ። ከውሒ ንባዕሉሲ ንዓይ ምስዚ ምዝራብ ምስ ከውሒ ምግጫው እዩ ክብለኒ? ደፋር ደረቐኛ። ጸሃየ፣ ሕጂ ምጽራፍ ዘይኮነ ኣበርካ ምቕራፍ እዩ ዘድልየና ዘሎ። ኣበይ እሞ ኣበሩ ቅርፍ እዚ? ኣበሩ ክንዲ ምቕራፍ ዶ ኣይኮነን ሃተፍተፍተፍተፍ ዝብል ዘሎ? ሃታፍ እዎ ሃታፍ። እ? ብተግባርካ እምበር ብኣፍካ ኣይጥቆን እዩ። ሰብ ብግብሩ እዩ ዝኸብርን ዝሓስርን። ኣንታ ውርደተኛ፣ ዘይደምና፣ ነውራም። በቃ፣ በቃ። ኣነ ልዕሊ እዚ ክጻወር ኣይክእልን። ኣንታ ናበይ ኢኻ? ገዲፍካና ክትከይድ? ግደፎ፣ ግደፎ እያ፣ ይኺድ። ሓዳሩን ክብረቱን ገዲፉ ናብ ሓንቲ ስርኤል ክኸይድ እኳ ዘይኣጎሞ ዶ ንዓና ኣብዚ ገዲፉና ክኸይድ ክእጉሞ? ይኺድ ግደፎ። ካብ ሓደ ክብሩ ዝሸጠ ባህሊ ዘይብሉ ሰብ እንታይ ትጽበ? እዋእ፣ ኣንታ ንስኻ እምበር ከፊእካና? ኣየ በየነ፣ የመስግነኩም። የቐንየለይ። ኣንታ ንስኻ ኸኣ ምሕጫጭ ዘይኮነ ምውርጻጽ እዩ ዘድልየና ዘሎ። ሃሎ። ሄሎ ባባ ተወልደ፣ ትዕግስቲ እየ። መርሓባ ትዕግስቲ። ከመይ ውዒልካ? ይመስገን ደሓን እየ። ንስኺኸ ደሓን ዲኺ? እንታይ ክድሕን ኣንታ ባባ ተወልደ? እንታይ ክድሕን? እሂንቲ፣ እንታይ ተረኽበ? እንታይ እየ ገይረያ? እንታይ እየ ገይረያ ክንዲ ዝተዋርደኒ? ካልኣይ ድያ ኣኽለኒ? እንታይ ኮነ ኢላትኪ? ትብለኒ እኮ ጠፊእዋ ሕጅስ። በጃኻ ኣፋ ትሕዘለይ። ካልእ ሽግረይን ጸገመይን ይኣኽለኒ። በጃኻ ኢለካ፣ በጃኻ! ደሓን፣ ደሓን ትዕግስቲ። ንስኺ ዓቕሊ ጥራይ ግበሪ። ዓቕሊ እሞ ግበሪ። ከመይ ገይረ ዓቕሊ ክገብር? ዓቕለይ እንድዩ ተወዲኡኒ ዘሎ። ኖ፣ ትዕግስቲ፣ ዓቕሊ ግበሪ። ዓቕሊ ግበሪ። ዓቕሉ ዝወደአ ሰብ ኩሉ ነገር እዩ ዝውድኦ። ንስኺ ዓቕሊ ግበሪ። ዓቕሊ ከይትወድኢ። እንታይ ከም ዝገብራ ጨኒቑኒ ኣሎ። ፈጺሙ እዩ ጨኒቑኒ ዘሎ። እንታይ? ደሓን፣ ደሓን ትዕግስቲ ጓለይ። ኩሉ ነገር ተረዲኤኪ እንድየ። ንኹሉ ነገር ብትዕግስቲ ሕለፍዮ ከምታ ሽምኪ። ኣጆኺ እዛ ጓለይ። ተኽኢልካ ግን በጃኻ ባባ ተወልደ፣ በጃኻ። ሕራይ ደሓን፣ ሕራይ፣ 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 ተረዲኤኪ ኣለኹ ደሓን። ቻው በል። ሓደራኻ ግን፣ ሓደራኻ። ሕራይ፣ ቻው በሉ፣ ቻው። ቻው እዛ ጓለይ። እንታይ ኢና ንገብሮ ደቀይ? ምስ መን ደኣልካ? እሂ። ምስ መን ኢኻ ክትዛረብ ጸኒሕካ ማለተይ እየ። ክትሰምዕኒ ዘይጸናሕክን? እንታይ ምሕታት ደሊኽሉ? ኣይ ሓቃ እንድያ ደኣ ኣብ ልዕሊ ሓወይ ቸይ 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 ክትብል። ኣንቲ ሰበይቲ! ኣንቲ ሰበይቲ ትበለኒ ዕጥቕቲ ሰበይቲ እየ። ንምንታይ ኢኻ? ተረዲእኒ ኣሎ ዶ? ትዕግስቲ ጥራይ ግበሪ ዶ ክትብላ ዝጸናሕካ? ኣንቲ ግደፊ፣ ግደፊ ሰብ ኩኒ። ሰብ የኽብራ፣ ሰብን ፈረቓ። ናይ ሰብ ነገር ደኣ ጽላኣኒ ኣሎ እምበር። ግደፊ እባ ግደፊ፣ ግደፊ ብዘይ ኣፈይ ከይተዛርብኒ። ንስኻ ትዛረቦ ዶ ውሑድ እዩ? ብዘይ ኣፈይ ከይተዛርብኒ ኸኣ ትብል? ኦ፣ በሊ ደሓን። ንሰይጣን ግልል እንተልካሉ እዩ ጽቡቕ። ሰይጣን ዲኻ ኢልካኒ? ደሓን፣ ከም ሰብ መዓስ ትሓስበኒ ኾንካ? ኣንቲ ስለ እዝግሄር ኢለኪ ግደፍኒ። ሰብ ኩን እኮ ኢልካኒ ኢኻ። ሰብ ዘይኮንኩ? እብለኪ ወቲ፣ እብለኪ ወ። ሕጂ እውን ካብቲ ሰብ ዘብለኪ መስመር ወጺእኺ ኣለኺ። ጠርሽኪ ርሒቕኪ። ዋእ። ገሌና ኣብ ማዕበል፣ ገሌና ሃዲእና፣ ገሌና ብቐስታ፣